ኣብዛ ዘለኹሞ ሰላምን ጥዕናን ንምነየልኩም። ከመይ ኣለኹም ፍትዋት ተኸታተልቲ መደባትና? ንሎሚ እውን ከም መቐጸልታ ናይቲ ኣብ ዝሓለፈ ፈነወና ዘቐርብናልኩም ራብዓይ ክፋል ትሕዝቶ ኣብ ሓቀኛ ፍጻሜ ዝተመርኮሰት ልብ ወለዳዊት ዛንታ ሓልዮት፣ ኣብ ናይ ሎሚ ትሕዝቶና እውን ሓምሻይ ክፋላ ሒዝናልኩም ቀሪብና ኣሎና። ኣቐዲምና ንምክትታልኩም ብኣኽብሮት እናዓደምናን ከም ወትሩ እውን ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እንዳበልናን፣ ኣብ ዝሓለፈ ራብዓይ ክፋል ኣብ ሓቀኛ ፍጻሜ ዝተመርኮሰት ሓልዮት ልብ ወለዳዊት ዛንታ፣ ሶፍያ ናብ ቤታ ምስ ስልቹው መንፈሳ ከም ዝኣተወትን ኣዲኣ እውን ኩነታታ ደስ ከም ዘይበለንን ኣብ ከምኡ ኩነታት እንከለዋ ድማ መምህር ደልይወን ከም ዘለዉ ከም ዝሓበረተንን፣ ሶፍያ ናብ መምህር ዮናስ ከይዳ ክትሰርሕ ከም ዘይትኽእል ከም ዝሓበረቶ፣ እንተኾነ ግን ምኽንያታ ከም ዘይተቐበልዋን፣ ሶፍያን ሄኖስን ኣብ ቤት ንባብ ከም ዝተራኸቡን ብዛዕባ ተዳልዎ ዘላ ፕሮጀክት ከም ዝሓተታን ንሳ ግን ከም ዘይትሰርሕ ሓቢራቶ ከም ዝኸደት፣ ካውንስለር ሳራ ናብ መምህር ዮናስ ከም ዝኸዳን ብኹነታት ሶፍያ ክዘራረቡ ከም ዝጀመሩን ኢና ተኸታቲልና ነይርና። ሓምሻይ ክፋል ኣብ ሓቀኛ ፍጻሜ ዝተመርኮሰት ሓልዮት ልብ ወለዳዊት ዛንታ ትስዕብ። ተራኺብኩም ዶ? ሳይሞን ህጹጽ መልሲ ይደሊ ነበረ። ናይ ክላሶም ኣሳይመንት ተወዲኣ ክርኢ ናይ ምድላይ ስምዒት ምስኡ ነበረ። እወ፣ ተራኺብና ነይርና። ብዛዕባኣ ክዛረብ ይደሊ ነበረን። ካብ ተወከሶ ግና ስምዒታቱ ቀቢሩ ገለ ክብሎ ምስ ነብሱ ኣብ ምርድዳእ ተጸሚዱ ነበረ። እሞኸ? ሳይሞን ህንጡይ ነበረ። ኩሉ ኣተኩርኡ ናብኡ ገበረ። ኣብቲ ግዜ ልዕሊ ማንም ጉዳይ ዝሰርዖን ክሪኦ ዝህንጥዮን እንተነይርዎ ምዝዛም ኣሳይመንት ነበረ። ደሓን እዩ። ኣሕጺሩ ብምምላስ ኣድህብኡ ክቕይር ፈተነ። ስምዒቱ ግና ኣሕሊፎም ክህብዎ ኣብ ደንደስ ዝነበሩ መሰሉ። ደሓን? እንታይ ደሓን ኢልካ ዘረባኸ? ትዛረቦ ይርዳእካ ደሎ? እንታይ ኢኻ ደሓን ኢልካ ዘረባ? ኣይተረዳዳእኩም እንዲኹም? ፈታሺ ሕቶ ነበረ። ኣብ ገጹ ዝነበሩ ስምዒታት ናይ ደሓን ኮይኖም ኣይረኸቦምን። ዝተፈራረቑን ዝተዋጃበሩን ኣብ ርእሲ ምዃኖም ዝተላዕለ ቅሳነት ዘለዎም እውን ኣይመስሉን። ሳያ፣ ተራኺብና ነይርና እንዲና፣ እንተኾነ ግና ኣይከምቲ ዝሓሰብክዎን። ኣይከም ዝሓሰብክዎን? ንኻልኢታት ኣተኲሩ ጠመቶ። ዝብሎ ዝተወጃበሮ ይመስል። ትዛረቦ ይርዳእካ ኣሎ ድዩ? እንታይ እዩ እቲ ምኽንያት? ትኹረቱ መመሊሱ ዓበየ። ንዓይ እውን ዝርዳእኒ ኣይኮነን። ክፍትሾን ክፈልጦን ፈቲነ እውን ዝኾነ ዘዕግብ መልሲ ኣይረኸብኩን። ዘጋጠሞ እዩ ዝነግር ነይሩ። ክዛረብ ከሎ ኩሉ ሶፍያ ዝበለቶ ይረኣዮ ስለ ዝነበረ ክቕጽል ኣይከኣለን። በቃ፣ ሕጂ እውን መልሲ ኣይተረኽባን? ዓርኩ፣ እንድዒ ደኣ እምበር እዛ ሕርማ ጥዕና ዘለዋ ኣይትመስልን እያ። ኩሉ ነገራን ስራሓን ናይ ምጅናና እዩ። ንሕና ዘይገጠምናዮ ሃቴ ከይሃለዋ ኣይተርፍን እዩ። ከምኡስ ኣይመስለንን፣ ዝጥርጥሮ ግን ኣለኒ። በለ ዝጥርጥሮ ከም ዘለዎ ብዝእንፍት ኣገባብ። ኪያሮ ዲኻ? እንታይ ንሱ? ክፈልጥ ናይ ምድላይ ህንጥይነት ዓሰሎ። እንታይ ይመስለካ ሳያ? እዚ ንሳ ትገብሮ ካብ ሰብ ምፍላይ፣ ስምዒታዊ ምዃንን ካልእን ምስ ኣተዓባብያኣ ዝተሓሓዝ ከይከውን ጥርጣረ ኣለኒ። ዕትብ ኢሉ ዘረብኡ ቀጸለ። ከመይ? ሳያ፣ እዚ ሶፍያ ሒዛቶ ዘላ ባህሪ ኮነ ጠባይ ትም ኢልካ ሃንደበት ዝመጽእ ወይ ዝጥረ ኣይኮነን። ማለተይ፣ ኣብ ግዜ ቁልዕነታ ኣብ ርእሲኣ ገለ ንሕና ዘይፈለጥናዮ ዝወረደ ሓደጋ ወይ ዘይትጽቢታዊ ዓመጽ ኣለካ እንዶ? ከምኡታት ኣጋጢሞ ከይከውን ጠርጢረ ኣለኹ። ግምቱን ጥርጣሪኡን እዩ ዝገልጽ ዝነበረ። ዋይ ሞሲባ፣ ከምኡ ከሎ ድዩ? ኣለወ፣ ሳያ ዓርከይ። ኣብ ዓለም ብዙሕ ዘይትጽበዮም ክስተታት እዮም ዘለዉ። ገለ ብፍላጥ፣ ገለ ድማ ኮነ ኢልካ ይፍጸሙ። ሓደ ካብዚኦም ድማ ንሶፍያ ኣጋጢማ ክኸውን ይኽእል እዩ። ስለዚ ተኸታቲልና ብዝከኣለና ሓገዝ ክንገብረላ ከም ዘለና ተረዲኤ ኣለኹ። ብኸመይ መንገዲ እሞ? ሳያ ተገዲሱ ክሓትት ተሰምዐ። ናብ ካውንስለር ሳራ ክኸይድ ወሲነ ኣለኹ። ኣይፈለጥኩወንን። መን እየን ካውንስለር ሳራ? ስም ዘይፈልጦ ሰብ ስለ ዘለዓለሉ ክሓትት ተቐሰበ። ኣዲኣ ንሶፍያ። ኣሕጺሩ ብምምላስ ትም በለ። ግዜ ፍዳሴ ኣኸለ። ተምሃሮ ከካብ ክላሶም ወጺኦም ንቐጽሪ እቲ ቤት ትምህርቲ ብዙርያኡ ምሉእ ኢሎሞ ይረኣዩ። ገለ ብውልቂ፣ ገለ ብጉጅለ ተውዛሕዛሕ እናበሉ፣ ገለ ብዘገምታ እናዕለሉን እናሰሓቑን ክምርሹ እንከለዉ፣ ገለ ኸኣ ኣብ ኣንጎሎታት ተጸጊዖም መካይድቶም ክጽበዩ ይረኣዩ። ኣብዚ ህሞት ሶፍያ ኣብታ ናይ ወትሩ ኮፍ ትብለላ ልምድቲ ቦታኣ ተቐሚጣ ነበረት። ናይ ተምሃሮ ምንቅስቓስ ዘዛንያ ክትመስል፣ ንዝበዝሐ ምንቅስቓስ ተምሃሮ ብትኹረት ትከታተሎ ነበረት። ወዳ ጓላ ተሳንያ እናሰሓቐትን እናዕለለትን ክትከይድ እንከላ፣ ኣብ ውሽጣ ገለ ዘይርድኣ ጋሻ ስምዒት ዝርው ክብላ ይፍለጣ ነበረ። ደላይቱ እኳ እንተነበረት፣ ብኸመይ መንገዲ ከም ተካውኖ ግና ኣፍልጦ ኣይነበራን። ዋላ እንተትፈልጥ እውን፣ ሰብ ጸገማ ምስ ፈለጠ ዝርሕቃ ኮይኑ ስለ ዝስምዓ፣ ቅድሚ ምብጋሳ ሰጋእ ክትብል ትግደድ ነበረት። ኣብ ድላያ ከም ድላያ ክትከውን እንተኾይና ግን፣ ባህርያታን ጠባያን ከተመሓይሽ ከም ዘለዋ ትርዳእ ነበረት። ብኸመይ መንገዲ ከም ተተግብሮ ግና ኣብ ኣተሓሕዛኣ ይውሰን ነበረ። ኣብ ከምዚ ዝበለ ህሞት ከላ'ያ ድማ ናብኣ ገጹ ክመጽእ ዘቕለበት። ገጻ ንእለት ተደወነ። ሃንደበት ንዘቕለበላ በዓል ደማ እዩ ዝመስሎ። ኮይኑ ግን ዝሰዓበ ክስዕባ ክትቅበሎ ኣለዋ። ምኽንያቱ ንጽቡቓ ክኸውን ከም ዝኽእል ክትርዳእ ነይርዋ። ሶፍያ፣ ከመይ ውዒልኪ? ኢዱ ንሰላምታ ሰደደ። ክትነጽጎ ድያ ኣይትነጽጎን ከይፈለጠ እዩ ከምኡ ገይሩ። እቲ ዘሎ ክህሉ ዝበለ እዩ ዝመስል። ጽቡቕ። ኣሕጺራ መለሰት። መግለጺ ዘይተቐባልነታ ኣእዳዋን ገጻን ክልተ ኣንፈት ነበሮም። ናይ ጽላኣት ምልክት እውን ነበራ። ኩሉ ኣቀራርባኣ ምስቲ ኣቐዲማ ዘሰላሰለቶ ሓሳባት ዝጋጮ እዩ ነይሩ። ሕጂኸ ኮፍ ክብል ይኽእል ድየ? ስክፍታ ዝሓዘለ ሕቶ ፈነወ። ሰባት ናይ ምንጻግ ኣመላን ባህርያታን ኣብ ዓይኑ ስለ ዝተሳእሎ፣ ኣብ መንጎ ስክፍታን ፍርሕን ተቐርቂሩ እዩ ከምኡ ዝገብር ነይሩ። ኮፍ በል። ንፈለማ እዋን ተገዲሳ ምልክት ገይራ ክሳብ ኮፍ ዝብል ተጸበየቶ። ኣዒንታ ኮፍ ክሳብ ዝብል ዓቕሊ ሰኒቓ ተማዕድዎ እኳ እንተነበረት፣ ልባ ግና ኣብ ክልተ ቀራና መንገዲ ጸሚዳ ትብሎ ኣብ ምስልሳል እያ ነይራ። ይቕሬታ ግበረለይ፣ ክሓተካ ዶ? ኮፍ ድሕሪ ምባሉ ክትሓትት ተሰምዐት። ንዓይ ክትሓትኒ? ፍርሒ ስለ ዝተዘርዎ ወላእላእ በለ። እወ ንዓኻ። ስምዒታቱ ከይገደሳ ጉዳያ ምግባር ኣተወት። ክበርሃላ ዝደለየቶ ሕቶ ንጹር መልሲ ትደልየሉ ነበረት። ሕራይ ሕተቲ። ናይ ፍርሒ ስምዒት ምብናን ኣብይዎ፣ ንምሉእ ነብሱ ክቆጻጸሮ ኣብ ደንደስ ነበረ። እንታይ'ያ ክትብለኒ ኣብ ዝብል ምጉት እውን ተሸመመ። ግና እቲ ዝስዕብ እንታይ ምዃኑ ንምፍላጥሲ ትብሎ ክሰምዕ ነይርዎ። ስለምንታይ ኢኻ ቀጻሊ ትከታተለኒ ዘለኻ? ዕትብ በለት። ነገራት ተገዲሳ ከም እትሕዞ ከተርእዮን ክትነግሮን ድላይ ነበራ። ከዕልለኪ፣ ከዘናግዐኪ ስለ ዝደለኹ ጥራይ። ናይ ውሽጡ ነጊሩ ብወገና ዝህሉ መልሲ ኣብ ምንዳይ ኣድሃበ። ስለምንታይ? ንምንታይ ረብሓኸ? ተሪር ሕቶ ነበረ። ዝብላ ክትሰምዕ እውን ህወኽቲ ነበረት። ሰብ ክኾነኪ ስለ ዝደለኹ። ኣሕጺሩ ይምልስ ነበረ። ህልው ስምዒታ የስተብህለሉ ነበረ። ከዋጽኦ እውን ይፍትን። ከምኡ ድዩ? በቃጫጭ መለሰት። እሞ ካብ ኣዕለልካኒ፣ ንበይነይ ዶ ክትገድፈኒ ትኽእል? ደሓን ከም ዘይጸንሐት ናብቲ ዝቐደመን ትልለየሉን ባህሪ ተመልሰት። በቲ ዘይትደልዮ ጎና ምስ መጻ ቆለጭ ኢልዋ። ስለምንታይ ግና ከምኡ መሪጽኪ? ኣነ እኮ ክሕግዘኪ ስለ ዝደለኹ እየ ክከታተለኪ ቀንየ። በላ ኣብቲ ተስፋ ዝረኸበ ዝመሰሎ እሞ ግን ከኣ ኣብ ምብጋሱ ዝፈሸሎ መደቡ እናዘከረ። እንታይ ክትሕግዘኒ ደሊኻ? ገና ሕጠማመታ ነበራ። ዝገበረት ጌራ ክርሕቃ ካብ ዘይከኣለን ካልእ ኣማራጺ ከተናዲ እዩ ነይርዋ። ጸገምኪ ክትነግርኒ እሞ ክሕግዘኪ። ማለት ፍታሕ ክንናደየሉ። ንሱ እዩ ናባኺ ዘብለኒ ዘሎ። ደብዛዝ ተስፋ ዝረኸበ ስለ ዝመሰሎ ድሌቱ ገለጸ። እንታይ ጸገም ትፈልጠለይ ዲኻ? ፈጠጠት በለት። ብጎባ ዓይና እውን ጠመተቶ። መመሊሳ ናብ ሕርቃን ትምርሽ ነበረት። ዘይረኽቦ ዘይብለይ። እዚ ንበይንኺ ዘህውተኪ ዘሎ ጉዳይ ከተዕልልኒ እሞ ኣነ ድማ ዓቕሚ ዝኾነ ክሕግዘኪ። ንሱ እውን ክንድር ተቐሰበ። ጸገማታ ሰሚዑ ክድግፋ ተበጊሱ ከብቅዕ፣ ንደገፉ ብሕማቕ ሪኣ ክትመዓቶ ምፍታና ንዓቕሉ ዝፍትን ኮይኑ ቀሪቡ ነበረ። ዘይሃውተትኩ ጽቡቕ ወዲ። መልሳ ኣሽካዕላል ነበረ። ሓቁ ደኣ። ንሱ እውን ብምሽክዕላላ ከም ዝነደረ ከርእያ ደለየ። ንሳ ጥራይ ብኸምኡ ክትጻወተሉ ኣይደለየን። ዓጸፌታ ክምልሰላ ድማ ደፋፍኣቶ። ኣንታ ወዲ! መመሊሳ ነደረት። ጸማም ሓደ ደርፎ ክበሃል እባ ሓቂ እዩ። ጸገም የብለይን እንተኢለካስ ክትሰምዓኒ ትኽእልን? ሕርቃና ኣብ መንጎ ንዳረን ምሕጽንታን ቀርቀራ። ሕጂ ድማ ክልምነካ፣ በጃኻ፣ በጃኻ ከይተዛርበኒ ርሓቐለይ። ኣብ ዘይትፈልጦ ባህርን ስምዒትን ምስጓማ ከም ዘየዋጽኣ ስለ ዝደምደመት፣ መወዳእቱ ናብ መጠንቀቕታ ሰገረት። ከይተረዳዳእና፣ ኣቲ ሶፍያ፣ ዘይወዳእና እኳ። መወዳእቱ ኣብ ሕርቃን ክትዕቆብ ምስ ረኣያ ዝበሎ እዩ። ስማዕ፣ ሎሚ ዘይትድገም ናይ መወዳእታኻ እያ። ምናልባት ዝጻወት ወይ ዝቕልድ ዘለኹ ከይመስለካ። ክገብሮ ዝሓሰብኩ እየ ዝዛረበካ ዘለኹ። ሰሚዕካኒ? እዚ ፈኸራ ኣይኮነን። ብልቢ እየ ዝዛረበካ ዘለኹ። ካብ ሎሚ ንደሓር ግና ተንከስ ኢልካ እንተቐሪብካኒ ንመማህራነይ ክነግረልካ እየ። ንሶም ድማ ክሰጉኻ ድዮም ዋላስ ካበዮም ከርሕቑኻ ንዕኦም እንዲ ዝምልከት። ኣነ ግና ልዕሊ እዚ ዝብለካ የብለይን። ወዲኤ ኣለኹ። ብኹሉ ፈቲና ምስማዕ ምስ ኣበያ ውሳኔያ ኣፍለጠቶ። ስምዕኒ እባ እሞ። ትሪ ብዘለዎ ቃና ስለ ዝኸለፈቶ ክቕጽል ኣይከኣለን። ሃህ ኢሉ ጥራይ ይጥምታ ነበረ። ኣይሰምዓካን እየ። ባዕላ ሓሲቡ ካብ ዘይተበገሰ ባዕላ ውሳኔኣ ከተርእዮ ብምሕሳብ ቀዲማቶ ብድድ በለት። ክብረት ካብ ሰኣንኩ መሰል ከም ዘለኒ ከርእዮ ኣለኒ ኣብ ዝብል ኒሕ ተቐኒታ ነበረት። ድሕሪኡ ተዓኒዱ ይጥምታ ነበረ። ኩሉ ዝስዕብ ይርእዮን ይሰምዖን እኳ እንተነበረ፣ በየናይ ኣንደበት ክርድኦ ይኽእል ግና ፈጺሙ ብሩህ ኣይኮነሉን። ብመሰረቲ ዘውፅኦ መደብ ኩነታት ሶፊያ ንኽፈልጥ ኣብ ቤት ካውንስለር ሳራ ነበረ። ኣብ ውሽጡ ዝነበሩ ግን ከኣ ንጹር መልሲ ዝደልዩ ሕቶታት ጼሩ ኣብ ቅድሚ ካውንስለር ሳራ ተቐሚጡ ዕላል ክኽፈተሉ ኣብ ሃንቀውታ እዩ ነይሩ። ኩነታት ሶፊያ ከጣልል ተበጊሱ ከብቅዕ ኣብቲ ገዛ ምስ በጽሐ ግን እንታይ ከም ዝሓዞ ተዓዚሙ ቀባሕባሕ ክብል ጥራይ ተራእየ። እቲ ገዛ ዝፈልጦን ዝተመላለሶን ክንሱ ከም ሽዑ ንፈለማ እዋን ዝረገጾ ስክፍታ ክፈጥረሉን ከሰክፎን ጀሚሩ ነበረ። ልክዕ ሬሳ ከም ዝጽበ ዘሎ መቓብር ብጽምዋ ክውሕጦ ዝተረፎ ኣይነበሮን። "ዝወደይ ከመይ ኢልካ ቀኒኻ?" ከም ትጽቢቱ ካውንስለር ሳራ ዕላለን ከፈታ። ብትምሕትም ዝፍታሕ ከም ዘየለ ዝተረዳእ ይመስላ። "ጽቡቕ ማማ ሳራ፣ ንስኽን ከ ከመይ ቀኒኽን?" ኩነታት ብመጠኑ ስለ ዝነፈሰሉ ህድእ ኢሉ ክዛረብ ጀመረ። ካውንስለር ሳራ ኩነታቱ ርእየን ተረዲአን ከረጋግኦ ምኽኣለን ትንፋሱ ንኸማእዝን ሓጋዚ ነበረ። "ጽቡቕ ዝወደይ፣ ስድራኻ ደሓን ድዮም?" ከምቲ ልሙድ ኩነታት ስድሩ ጠየቖ። "ደሓን ኢና ካውንስለር ሳራ፣ ጽቡቕ ኣለዉ" መለሰ ህድኣት ብዘለዎ ቃና። "ሄኖስ ወደይ፣ ትምህርትኻ ትነፍዑ ዶ ኣለኹም?" ናብ ካልእ ኣርእስቲ ሰገራ። "ብትምህርትስ ዓቕምና ስለ ዝኾነ ዘሰክፍ የብሉን፣ ጸገም እውን የብልናን። ግዳ ካውንስለር ሳራ፣ ብሶፊያ ቁሱን ኣይኮንኩን።" ናብ ዘበገሶን ዘምጽኦን ኣርእስቲ ሰገረ። "ከመይ? ዝወደይ፣ እስከ ረዳእኒ" ዝብለን ንምስማዕ ቅርብ ትኾና። ብዛዕባ ሶፊያ ከልዕል ዝቐሰቡ ምኽንያት ክፈልጣ ደልየን ነበራ። "ማማ ሳራ፣ ምስ ሶፊያ ከም እንፋለጥ ብዙሕ እኳ እንተገበርና፣ ኣብ ትምህርቲ ኮነ ምዝንጋዕ ግን ባሕታዊት እያ። ካውንስለር ሳራ፣ ሓቀይ እንዴ? መልሰን ዘገደሶ ብምንባሩ ቆላሕቱ ዓብዩ መልሰን ተጸበየ። ጽቡቕ ኣለኻ ዝወደይ። ኣብ ርኡይ ነገር ጌጋ ስእሊ ክህቦ ኣይደለያን። ፍታሕ ክህሉ እንተኾይኑ ብዛዕቕመን ገለ ክፋሉ ክብልኦ ከም ዘለወን ተረዲእወን ነበረ። ካውንስለር ሳራ፣ ዝከኣል እንተኾይኑ ጸገማ ክትነግራን ትኽእላ? ቀውቱ ኣዛይዱ ዝብልኦ ንምስማዕ ኣእዛኑ ጸለወ። ኣብታ ህሞት ክገብሮ ዝጽበዮ ዝነበረ ምስጢር ሶፊያ ክንገሮ ሃንቀው በለ። ምስ ተነግሮ ዝህሉ ኩነት እንታይ ከም ዝኸውን ግን የቕልበሉ ኣይነበረን። ዝወደይ፣ ሶፊያ ጓለይ ብዘይካይ ተቐርቦ ኾነ ተዕሎ ሰብ የብላን። ከምዚ ስለ ዝኾነ ድማ መሓዛ ኾነ ዓርኪ የብላን። ሄኖስ ወደይ፣ ኣነ እየ ክንድቦኣን ኣዲኣን። ሓደ ምስጢር ኣካፈሎ። ኣይተረዳእንን ካውንስለር ሳራ። ጋን ስለ ዝኾኖ ተወሳኺ መብርሂ ጠለበ። ሄኖስ ወደይ፣ ስድራ ኣብ ህይወት የለውን ብምባል ዝንበላ። ብዛዕባ ቀጻሊ ተገዲሱ ክሓትትን ክከታተላን ትርኢ ብምንባራ ገለ ክፋል ህይወታ ከተዕልሎ ምስ ነፍሳ ተረዳዲኣ ወዲኣቶ ነበረት። ዛንታኣ ሰሚዑ ክሕግዛ ይኽእል እዩ ዝብል ግምት ስለ ዝነበረ እያ ኣሚና ዛንታኣ ተዕልሎ ነይራ። ኣነ እየ ካብ ጓል 5 ዓመታት ሒዘ ብሓደ ራዕበያ። እንታይ ይበሃል እዚ? ከምኡ ኸሎ ድዩ? ክግረም ተሰምዐ። እቲ ዕላል ልዕሊ ትጽቢቱ ኮይኑ እዩ ረኺብዎ። ሓቂ ኢሉ ክድምድም እውን ከኣለ። እዋይ ዘይምፍላጥ ክሓስም ድማ በለ ብልቡ። እሞ ካውንስለር ሳራ፣ እዚ ዶ ደኣ ይኸውን ካብ ሰብ ዘንፍጻን ዝፈልያን ዘሎ? ካልእ ክንጽረሉ ዝደለየ ሕቶ እውን ፈነወ። ሄኖስ ወደይ፣ እዚ ልዕልካዮ ዘለኻ ጉዳይ ኣብ መንጎይን መንጎኣን ዝተርፍ ስለ ዝኾነ ንሕጂ ክነግረካ ዝኽእል ኣይኮንኩን። ሶፊያ ፈቓደኛ ክሳብ ዘይኮነት ድማ ካብ ልሳንያ ኣይከውፅኦን እየ። ይኣኽለካ ዘስምዕ ቃና ነበረ። እዋ ካውንስለር ሳራ፣ ማዕረ ክንድኡ ድዩ ከቢድ? ገጹ ሸምሪሩ ሓተተ። ሙሉእ ክኾነሉ ዝተጸበዮ ዛንታኣ ዝበዝሐ ክፋሉ ብምስጢር ክተሓዝ ዘገድዶ ዘሎ ምኽንያት ንጹር ክኾነሉ ኣይከኣለን። ግና ገለ ክፋሉ ስለ ዝፈለጦ እፎይታ ይስምዖ ነበረ። ዝተረፈ ብናቱ ጻዕሪ ክፈልጦ ከም ዘለዎ ድማ ክርዳእ ከኣለ። እወ፣ ግና ዝወደይ፣ ባዕላ ክትነግረካ ፈቓደኛ እንተዘይኮይና ባዕልኻ ከይትውከሳ። እንተ ተረዲእዎ ሓደ ሚላ ነገርኦ። ብኸመይ እሞ? ካውንስለር ሳራ፣ ሶፊያ እኳ ይትረፍ ንኸምዚ ዓይነት ፈቓደኛ ክትከውን ንሰላምታ እኳ ዘይተጽግበካ ከመይ ገይረ ክውከሳ? ኩሉ ካብአን ይደልዮ ነበረ። ብተዘዋዋሪ መንገዲ ኣንፈት ክህቦ እዩ ዝደሊ ነይሩ። ደሓን ሄኖስ ወደይ፣ ብኸመይ ከም ትቐርባ ባዕለይ ክነግረካ እየ። ሓገዘን ከም ዝደለየ ስለ ዝተረድአን ድግፍ ከብልኦ ተበገሳ። ዝወደይ፣ ግና ሓደራ ከይትጎድኣ። ዝቐደመ ይእከላ ዝወደይ። መዛዘሚ ዘረበአን ምሕጽንታ ነበረ። ሕራይ ካውንስለር ሳራ፣ ቀጽላ፣ ይሰምዓክን ኣለኹ። ምሉእ ዘይጉዱል ተስፋ ስለ ዝረኸበ ብጽሞና ክከታተለን ጀመረ።